مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سولوس حمشت ميازي اخل التشحن عسران كلتن كاب رحقن كربان كاب وشت عدن دقن مسانا زلخم كبرات تخداتلتنا كميتو علو نلومي زدالنا مدب حجي كقربيو كدميو جن نتوم لومقنا عبز تفلالي عود سبورت كعواتو زغنيو ايرتراوين سبورتنياتات يوهانا نبلوم اتليت نازريت والدو عب دبوب كوريا عبز تخايدة فلوت ناي ماراتون وددر كدامي تخوينات عويتا بتمسا سالي ود عسران شدشتن عمد فيلمون تخلبرهان عب فرايبورغ جرمن عبز تخايدة ناي فرقي ماراتون كدامي كوينو بمعواتو نسمون نسم هاقرنان اتوي علو በዛ አጋጣሚ መስቲያት ቤትና በሐፈሻ ንኹሎም ዕውታት ኤርትራውያን ስፖርተኛታት ዮሐና ትብሎም ወታደራት ሩሲያ ነታ አብ ጥቃ ዋና ከተማ ዩክሬን ኬቭ እትርከብ ቡቻ እስተባህለት ከተማ ሐዲጎም ንድሕሪት ምስ አንሰሓቡ ሰራዊት ዩክሬን ናብታ ከተማ አብ ዝተመለስሉ ናይ ሓያሎ ሰላማውያን ሰባት ሬሳ አብ ጎደናታት ፋሒሉ ከም ጸንሖም ገሊጾም ሚኒስትር ምክልኻል ዩክሬን ነቲ ግናይ ስእሊ ናብ ዓለም ምስ ዘርግሖ ሩስያ ቀልጢፋ እያ ምላሽ ሂባትሉ ኣብ ሞስኮ ዝርከብ መንግስቲ ፑቲን ነቲ ምስ ገበናት ኩናት ዝዳረግ መቕተልቲ ሰላማውያን ሰባት ኣይወዓልክዎን ዩክሬን ኮነ ኢሎም በዕላቶም ዝሰርሕዎ ድራማን ምዕራባውያን ማዕከናት ዜና ዘንበድበደኦ ፕሮፓጋንዳን እዩ ድሕሪ ምባሉ ነቲ ፍጻሜ ኣሉ ኢሉ ክሒድዎ እቲ ኣብ ማሕበራዊ መራኸቢታት ክዝርጋሕ ዝወዓለ ናይ ቡቻ ናይ ሰላማውያን ሰባት መቕዘፍቲ ብዙሕ ሕቶታት ኣለዓዒሉን ዝተፈላለየ ሃገራት እውን ኣብ ልዕሊ ሩስያ ተሪር ኩነኔ ዘውረዳሉን ኮይኑሎ እቲ ሩስያ ኣይወዓልክዎን ኣነ ነቲ ቦታ ምስ ሓደክዎ ዩክሬን ባዕሎም ዝመሃዝዎን ዝሰርሕዎን ድራማ እዩ ዝበሎ ጉዳይ ብሳተላይት ኣብ ዝሓለፈ ወርሒ መጋቢት ዝተላዓለ ስእሊ ከም ዘመልክቶ እቲ ሬሳታት ገና ወታሃደራት ሩስያ ኣብ ከተማ ቡቻ እንከለዉ ዝወደቐ ከም ዝኾነ ተረጋጊጹ ኣሎ ሓደ ነባሪ ቡቻ ንጋዜጠኛታት ከም ዝበሎ እንተደኣ ኮይኑ ኣብታ ከተማ ገለ ሰላማውያን ሰባት መውፅኢ ሕርቃን ወታሃደራት ሩስያ ከም ዝኾኑን ገለ ከዓ ንመዘናግዒ ከም ዝተቐትሉን ሓቢሩ ነዚ ተኸቲሉ መንግስቲ ጀርመን ትማሊ 40 ዝኾኑ ሩስያውያን ዲፕሎማሰኛታት ካብ ሃገሩ ሰጊጉ መንግስቲ ኢጣሊያ ብተመሳሳሊ 30 ናይ ሩስያ ዲፕሎማሰኛታት ካብ መሬተይ ኣልጉሱ ድሕሪ ምባሉ መንግስቲ ዴንማርክን ፈረንሳን እውን ብግዴኦም ነቶም ዘይደልይዎም ዲፕሎማሰኛታት ሩስያ ካብ ሃገሮም ሰጊጎም ኣለው እዚ ከምዚ ኢሉ እንከሎ ናይ ኮሚሽን ሕብረት ኣውሮጳ መራሒት ኡርዙላ ፋንደርላይንን ናይ ሕብረት ኣውሮጳ ሓላፊ ፖለቲካዊ ወፃኢ ጉዳያት ዮሴፍ ቦረልን ኣብዚ ሰሙን ብኣካል ናብ ኬቭ ዩክሬን ክኸዱ ከም ዝወሰኑ ገሊፆም መንግስቲ ጀርመን ድሕሪዚ ናይ ሩስያ ናይ ቡቻ ገበናት ንዩክሬን ካብቲ ቅድሚ ሕጂ ክልግሶ ዝፀንሐ ዓይነት መሳርሒ ሕብረት ብዝሓሸ መልክዑ ክሰደላ ምዃኑ ገሊፁ ንዝተተኮሰ ሮኬት ኣብ መሬት ክዓለበ ኣብ ሰማይ እንከሎ ዝቆልብ ኣሮው ስሪ ዝተባህለ መሳርሒ ብኣሜሪካን እስራኤልን ጥራሕ ዝፈሪ ኮይኑ ሎሚ ንግሆ እስራኤል ንፈለማ እዋን ንጀርመን ክትሸጠላ ከም ዝወሰነት የሩሳሌም ፖስት ሓቢራ እዚ ኣሮው ስሪ ዝተባህለ ምዕቡል መሳርሒ ሕብረት ብተዘዋዋሪ መንግስቲ ዩክሬን እንተዓጢቕዎ ካብ ብዙሕ ዕንወት ክድሕን እዩ ፍልስጥማዊ ሓማስ ኣብ ዝሓለፈ ዓመት ናብ እስራኤል ብሓደ እዋን ዝተኮሶ ልዕሊ 1,000 ዝኸውን ሮኬታት ዳርጋ መብዛሕትኡ ኣብ ሰማይ እንከሎ ከም ዝመኸነ ዝዝከር እዩ እዚ ናይ እስራኤል ኣይረን ዶም ዝተባህለ መሳርሒ ሕብረት እዚ ብገንዘብ ክትመን እንከሎ ኣዝዩ ክቡር ኮይኑ ንኸም በዓል እስራኤል ዝኣመሰለ ሃገራት ግን ምስ ዘለዎን ከበባ ትንፋሰን ዝሕሉ ኣገዳሲ መሳርሒ ሕብረት እዩ ጀርመን ነዚ ቀሪብላ ዘሎ ናይ መሸጢ ዕዳጋ ገና ክሳብ ሕጂ ብኣውንታ ኣይተቐበለቶን ዘላ ናብቲ ናይ ቡቻ ኣዘራራቢ መጥቃዕቲ እንተተመሊስና ገለ ናይ ዩክሬን ስደተኛታት ሰራዊት ሩስያ ኣብቲ ኣብ ጥቓ ከተማ ኬቭ ዝርከብ ከባቢታት ፆታዊ ዓመፅን ቅትለትን ከም ዝፈፀሙ መስኪሮም
ኣብ ከተማ ቡቻ ኣብዚ እዋን ናይ መብራህትን ጋዝን ኣገልግሎት ተቋሪፁ ስለ ዘሎ እቶም ነበርቲ ብዛሕልን ሕማምን ይሳቀዩ ምህላዎም ይግለጽ ኣሎ። ከንቲባ ከተማ ቡቻ ብወገኑ ዝተፈላለዩ ሰብ ሞያ ናብታ ከተማ ተመሊሶም ህይወት ቀሊል ንምግባር ክሰርሑ ተማሕፂኑ። ሩስያ ኣብዚ እዋን ብሓያሉ ሃገራት ከቢድ ፀቕጢ ይወርዳ ብምህላው መንነቶም ዘይተፈልጡ ሰባት ኣብ ከተማ ቦነስ ኣይረስ ኣርጀንቲና ዝርከብ መንደቕ ናይ ሩስያ ናይ ኦርቶዶክስ ቤተ ክርስትያን ብዝተፈላለዩ ናይ ተቃውሞ ፅሑፋት ኣበላሽዮም። እቶም ፅሑፋት ፑቲንን ስታሊንን ሓደ እዮም፣ ናይ ዩክሬን ጆኖሳይድ ዝብሉ ይርከብዎም። እታ ኣብ ጥቓ ዶባት ሩስያ እትርከብ ዩክሬናዊት ከተማ ማሪየፖል ኣብዚ እዋን ሙሉእ ብምሉእ ስለ ዝዓነወት ዓቕሎም ዝፀበቦም ገለ ነበርታ ናብ ሩስያ ተሰዲዶም። እቶም ስደተኛታት ኣብ ትሕቲ ምድሪ ንክንደይ መዓልትታት ክንሕባእ ንበልዖን ንሰትዮን ኣይነበረናን፣ ሰራዊት ዩክሬን ገዲፎምና ንድሕሪት ኣንሳሒቦም፣ ስለዚ ዝነበረና ኣማራፂ ናብ ሩስያ ምኻድዩ ክብሉ እናነብዑ ንኹነታቶም ኣብሪሆም። ሕብረት ኣውሮጳ ነዚ ናይ ከተማ ቡቻ ናይ ሩስያ ግፍዕታት ግብረ መልሲ ንምሃብ ንሩስያ ናይ ከሰልን ነዳድን ምህርቲ ንሰደድ ከይትልእኽ ዝኽልክል ሓድሽ እገዳ ከፅንዓ ይሰርሓ ኣለዋ። ከም ዝፍለጥ ሩስያ ብነዳዲ ከሰልን ጋዝን ኣዝዩ ሃብታም ሃገር እያ። ሓያሎ ናይ ኣውሮጳ ሃገራት እውን ናይ ሩስያ ተፀበይቲ እየን። እቲ ተፈፂሙ ዝበሃል ዘሎ ገበናት ኩናት መርመራ ክካየደሉ ከም ዝኾነ ውድብ ሕቡራት ሃገራት ድሕሪ ምግላፁ ድሮ ክኢላታትን ናይ ሰብኣዊ መሰላት ተጣበቕቲ ወገናት ብኣካል ናብቲ ቦታ ብምኻድ መፅናዕቲ ከካይዱ ጀሚሮም ኣለው። እዚ ብሩስያ ከም ዝተፈፀመ ዝግለጽ ዘሎ ናይ ቡቻ ጃምላዊ ጭፍጨፋ ብመርትዖን ሰነድን እንተተረጋጊጹ መንግስቲ ሩስያ ብገበናት ኩናት ናይ ምሕታት ተኽእልኡ ዓብ እዩ። ኩናት ዩክሬን ካብ ዝጅመር ልዕሊ ሓደ ወርሒ እኳ ሓሊፉ እንተሎ ክሳብ ሕጂ ግን ሰራዊት ሩስያ ናብ ከተማ ኪየቭ ክኣት ኣይከኣሉን። እቲ ኩናት ክሳብ ሕጂ ነቶም መንግስቲ ሩስያ ዝደልዮም ኣካላት መንግስቲ ዝኾኑ ዩክሬናውያን ኣይተንከፎምን። በዚ ኩናት ግን ካብ ክልቲኡ ወገን ኣሸሓት ኣባላት ሰራዊትን ዩክሬናውያን ሰላማውያን ሰባትን ግዳይ ሞት ኮይኖም፣ ትሕቲ ቅርፂ ዩክሬን ከዓ ምሕር ተሓስዩ ከቢድ ፖለቲካውን ቁጠባውን ቅልውላው ኣስዒብሎ። እዚ መኸተምታ ተሳኢንዎ ዘሎ ኩናት ንመላእ ዓለም ኣብ ስግኣት ኣውዲቑ ገና ናይ ጥፍኣት መጻኢ የንፀባርቕ ኣሎ። ክቡራት ተኸታተልቲ መስትያት ቤትና ንሎሚ ዘዳለናልኩም ትሕዝቶ መደብና ኣብዚ ክንዛዝም ኢና። ፅባሕ ብተመሳሳሊ ብካልእ ርእሲ ክሳብ ንራኸብ። ሰላም። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ